ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ደብዳበ ናብቲ ዝቐተለኒ። ሓጺር ዛንታ። ኣነ ናተይ እየ ዝፈልጥ። ኣብ ውሻጠ ልቢ ሰባት በጺሐ ከምዚባ ከምቲባ ክብል ዓቕሚ ኣይተዋሃበንን። ንሱ ነቲ ልቡን ኮላሊቱን ዝምርምር ጥራይ ዝምልከት። ከምኡ ስለ ዝኾነ እየ ኸኣ ነቶም ከይረኣኹኻ እንተውዒለ፣ እንታይ ኢኺ ጨርቂ ዝደርበየት ጽልልቲ መሲልኪ ዝብሉኒ ዝነበሩ ቀረብተይ፣ ንስኺ ከምዚ ተፍቅርዮ ገይሩ የፍቅረኪ ድዩ ዝብል ሕቶ ከቕርቡለይ እንከለዉ ዝህቦም ዝነበርኩ መልሲ እዩ። ርግጸኛ ክሳብ ዘይኮንኩ እወ የፍቅረኒ እዩ ክብሎም ኣይደፍርን እየ ነይረ። ኣነ ግን መረኽቲ ፍቕርኻ ስለ ዝነበርኩ ክሳብ መስዋእቲ ኣብ ክንዳኻ ክኸፍል ድልውቲ እየ ነይረ። ኣብ ዝተፈላለየ ኣጋጣሚታት እውን ፍቕረይ ብተግባር ኣመስኪረልካ እየ። ኣብ ናትካ ኣትየ ክዛረብ ግን ኣብቲ ፈለማ ፍቕርና ዓመቱ ከይመልኦ እንከሎ ትብሎም ዝነበርካ ቃላት ፍቕሪ እቶም ኣብ ፍቕርኻ መመሊሶም ዘጥሕሉኒ ዝነበሩ ኩሎም እቶም ካብ ከንፈርካ ዝፍልፍሉ ዝነበሩ ወለላ ፍቕራውያን ቃላትካ ኣብ ዓመቶም ጠቕላላ ደሪቖም እዮም ክብል እኽእል እየ። ብነብሰይ እኳ ተግባሪት እምበር ወዳሲት ስለ ዘይነበርኩ ተጸባይት ወደሳ ናይ ሰባት እውን ኣይኮንኩን። የግዳስ ሰብ ኣብ ሓቀኛ ህይወቱ ዘዘውትሮ ዝነበረ ልምዲ ሃንደበት እንድሕር ደው ኣቢልዎ ርኢኻ ናብ ካልእ ምጥርጣር እዩ ዝወስደካ። ኣነ ካብ ስድራይ ዝወረስክዎ ጽቡቕ ባህሊ እንተልዩ ኣብ ዘየድልየኪ ቦታ ኣይትኺዲ፣ ካብ ክብርኺ ዝትንክፈኪ ሰብ እውን ቀልጢፍኪ ርሓቒ፣ ንሰብ ኣኽብሪ፣ ንነብስኺ ጥራይ ምሰሊ እምበር ፈጺምኪ ባህሪ ካልኦት ኣይትሸምቲ ዝብል ስነ ምግባር ተላቢሰ ናብቲ ሽዑ ዝነበርክዎ ደረጃ በጺሐ። ስለምንታይ ናብቲ ዝነበርካዮ ደረጃ ወሪድካ እኳ ሃንደበት ተዘይኮነኒ ንፍቕርና ንበይነይ ኡፍ ኡፍ ክብሎ ትም ኢልካ ክትርእየኒ ምርኣየይ ግን ዝያዳ ንውሽጠይ ካብቲ ቀንዲ ዝፈታትነኒ ዝነበረ እዩ። ሓደ መዓልቲ ኣብ ሲኔማ ብሓንሳብ ኣምሲና ንገዛ ቅድሚ ምኻደይ ንሓያል ሰዓታት ኣብ ሕምብርቲ ከተማ ኣስመራ ትዝውር ኣምሲና። ንገዛ ክኸይድ ኣፋንወኒ ምስ በልኩኻ ብሓንሳብ ዶ ኣይኮናን ንሓድር ኢልካኒ። ብዘረባኻ ተገሪመ እኳ እንተነበርኩ መልሲ ግን ኣይሃብኩኻን። ገጽካ ናይ ቁጽሪ ወረቐት መሲሉ ነይሩ። ናይ ቁጽሪ ወረቐት ገዲፉ ወተሃደራት ውግእ ከካይድሉ ዝወዓሉ ስንጭሮ እንተዝመስል እውን ቅጭጭ ኣይምበለንን ነይሩ። ክሳብ ታክሲ ተሰቒለ ዝኸይድ ከኣ ከምዛ ባትራ ዘውጻእካላ ራድዮ ኣጽቅጥ ኢኻ ኣቢልካ። ኣነ ኣብ ናይ ብሓቂ ምንባር ተዋሲኤ ኣይክእሎን እየ። ተዋስኦ ብፊልም ጥራይ እየ ዝፈልጦ። ንስኻ ግን ኣብ ናይ ብሓቂ ህይወትካ ከይተረፈ ንፉዕ ተዋሳኣይ ኣክተር ኢኻ። ብድሕሪ እቲ ዝተፈላለናላ ምሸት ንሰሙን መመላእታ ኣይተራኸብናን። ኣነ ኸኣ ኣብ ሽዑ በጺሐስ ምስ ውሽጠይ ተሳኒና። ዘይከም ቀደመይ ከይረኣኹኻ እንተውዒለ ጸሓይ ትዓርብ ዘይመስለኒ ከም ዘይነበርኩ ሽዑ ግን ፈጺመ ኣይዓጠጠንን። ክንዮ ሰሙን ዘይምርኻብ ናብ ካልእ ክኸይድ ከም ዝኽእል ስለ ዝፈለጥካ ግን ነቲ ስቕታ ባዕልኻ ሴርካዮ። መጥፍኢኻ ብምኽንያት መገሻ ምስ ኣዴኻ ኣብ ካልእ ከም ዝቐነኻን ምዃኑን ብናፍቖት ፋሕፋሕ ስለ ዝበልካ እውን ነዴኻ ኣፋኒኻ ገዛ ከይኣተኻ ናባይ ከም ዝመጻእካ ገሊጽካለይ። ሓቒፍካ ስዒምካኒ። ሕስው ኣቢልካ ምዃንካ እንዳፈለጥኩ ሃህ ኢለ ኸኣ ይሰምዐካ ምንባረይ እምበር ምስ ኣዴኻ ከም ዘይገሽካ ይፈልጥ እየ። ምኽንያቱ ትማሊ ሰንበት ቤተ ክርስቲያን ተሳሊመን ክኸዳ ከለዋ ርእየየን እየ። ወረ ምስ ማማ ስለ ዝነበርኩ እምበር ሰላም ክብለን ሓሲበ ነይረ። ተዋሲእኻ ኢኻ ትኽእሎ እምበር ንፉዕ ኣክተር እኳ ኣይኮንካን። እኹል ምድላዋት ስለ ዘይትገብር ማለት ድዩ? እንታይ ከም ዝኾንኩ ግን ምሳኺ ክኸውን ከለኹ ሕጉስ እየ ዝብል ነይረ። ካብ ልቢ የፍቅረካ ከም ዝነበርኩ ይኣምን እየ። ክሳብ ሎሚ እውን ኣይጠዓስን እየ ከማን። መሳምር ፍቕሪ እንዳምሎቕካ ግን ንምፍቃረይ ተጠራጣሪ ክኸውን፣ ንፍቕሪ ናብ ምልክት ሕቶ ከም ዝወድቕ ጌርካዮ። ተደጋጋሚ ግዜ ናፊቐኪ ኢልካ ትጽውዓኒ። ምስ ተራኸብና ግን ናፍቖትካ ኣይትገልጸለይን ኢኻ ኔርካ። ኩሉ ግዜ ኣልኮላዊ መስተ ከም ዘይሰቲ እንዳፈለጥካ ሓንቲ ቢራ ክሰቲ ትሓተኒ። ንበይነይ ክኸውን ከለኹ መስተ ብዘይ ምስታየይ ክሕጎስ ዝግብኦስ ስለምንታይ መስተ ክጅምር ደፋፍእኒ ብል። ምስቲ ካልእ ተዋስኦታትካ ደሚረ ኸኣ ንግዝያዊ ዝቐርበኒ ማለት እዩ ዝብል ሓሳባት ይመጸኒ ነይሩ። እንዳቐረብኩ ካብ ዝመጻኹ መጠን ውሽጥኻ ፍቕሪ ዝጎደሎ ባዶ ምዃኑ ክፈልጥ ጀሚረ። ብቐትሪ ተራኺብና ከነዕልል ፈጺምካ ኢኻ ዘይትደልዮ። ናይ ዝብኢ ባህሪ ዘለካ ኢኻ ትመስል። ምስ ጸልመተ ንራኸብ ጥራይ ኢኻ ትብለኒ ኔርካ። ነብሰይ ደሊኻ ሃረምሮም ምስ በልካ ሓደ ምሸት ትዝክሮ ዶ? መስሓቕ ኢኻ እኮ። ቅድሚ መርዓ ከምዚ ዓይነት ዝኾነ ሕቶ ከይትሓተኒ ምስ በልኩኻ፣ ወላ ኣነ እውን ከምኡ እዩ ድልየተይ ኢልካኒ። እሞ ንምንታይ ደኣ ብሓንሳብ ንሕደር ትብለኒ ኣለኻ ይብለካ እሞ፣ ስቕ ኢለ በቃ ካብ ከናፍረይ ዝወደቐ ዘረባ እምበር ካብ ርእሰይ ሸረኽረኽ ኢሉ ዝፈልሐ ሓሳበይ ኣይኮነን ኢልካኒ። ከይተፈለጠካ ሓቂ ኣምሊቑካ። ናይ ርሑቕ መጻኢ መደባት ዘይብሉ ሰብ ካብ ከናፍሩ ናይ ሓሶት ቃላት እንዳወደቐ እዩ ዝነብር። ዕድል ኣይገበርካን። ከምተን ቅድሚ ሕጂ ኣደቂሰየን ኢልካ ከይሓፈርካ ትጀሃረለን ደቂ ሄዋን ኮይነ ኣይጸናሕኩኻን። ሰለፈይ ቀሊዐ ክህበካ እንተኾይነ፣ ቅድሚ ልብኻ ኣርሒኻ ቅረበኒ ኢለ ኣነጺረልካ። ብዝተፈላለየ መንገዲ ብዛዕባ ብድንግልናይ ምህላወይን ዘይምህላወይን ብጓል መገዲ ጌርካ ሸንኮለል ሕቶ ምስ ኣብዛሕካለይ ኮፍ ኣቢለ ኣነ ክሳብ ሕጂ ናብ ዝኾነ ወዲ ቀሪበ ከም ዘይፈልጥ ኣረጋጊጸልካ። ወላ ድሕሪኡ እውን ጎነፍነፍካ ኣየዕረፈን። ኣመና የፍቅረካ ስለ ዝነበርኩ ዳግማይ ግዜ ኮፍ ኣቢለ ድሌታትካ ሓቲተካ። ኣብ ናትካ መደብ ክኣቱ ድልውቲ ምዃነይ ሓቢረካ። ናይ መርዓ መደብ እንተለካ ወይ እውን ክትበጽሖ እንተኾይኑ ሓሳብካ፣ ኣነ ኣብ ዝመረጽካዮ ከም ዝርዕምን ቀልጥፈኒ ወይ ደንጒኻኒ ኢለ ከም ዘይረብሸካ እውን ብቓለይ ኣረጋጊጸልካ። ካባኻ ኸኣ ክሳብ መደባትካ ኣጻፊፍካ ትውድእ ቅድሚ መርዓ ኣጥምኒ ትብል ዘረባ ክሰምዕ ኣይደልን እየ ኢልካ። ብፍቕርኻ ተረቲዐ ስለ ዝነበርኩ፣ ኣበይ ከይትበጽሕ እያ ኢልካ ንምሕጽንታይ ብዙሕ ግዲ ኣይትገብረሉን። ልቢ ጓል ክንዲ መርፍእ፣ ንሳ እኳ ምስ ሰዓምካያ ትጠፍእ እንዳበልካ ትጫረቕ ዲኻ መልእኽትኻ ተመሓላልፍ ነይርካ ብዘየገድስ ቀጺልካዮ። ኣነ ከም ዘንበል ማማ ንኹሎም ደቂ ተባዕትዮ ዘነኣእሳ ኣዋልድ ክኸውን ኣይደልን እየ። ምኽንያቱ ንስኻ ንነብስኻ እምበር ንዋላ ሓደ ሰብ ስለ ዘይትውክል። ድሕሪ እታ ምሸት ብሓደ ዘምሰናላ እውን ምምሕያሽ ኣብ ባህርኻ ዘይኮነ እንስሳዊ ባህርያትካ ኳዕ እንዳበለ ክረኣየኒ ቀጺሉ። ብፍላይ እታ ምሸት ጌና ናብ ቤት ቁርሲ ካቴድራል ከይበጻሕና ከለና ኣብ መንገዲ ትሓቑፈኒ ተመሲልካ ጥባተይ እንዳዓምጠጥካ ኣቑሲልካኒ ኢኻ ኣምሲኻ። ኣብኡ ምስ ኣተና ኸኣ ናይቶም ምሳና ዝነበሩ ዓርክኻን ኣፍቃሪቱን እንታይ ክብሉኒ እዮም ከይበልካ ኣብ ቅድመይ ተወቲፍካ ክትውሕጠኒ ደሊኻ። ብዓይነይ ከረድኣካ ፈቲነ፣ ብኣእዳወይን ኣእጋረይን ደፊኤ ርሓቐለይ ኢለ እውን ወይከ። ነታ ዝፈትዋ ጽማቕ ቤት ቁርሲ ካቴድራለ መቐረታ ከመይ ነይሩ? ወዲኤያ ድየ ወዳእኽዋን ከማን ከይፈለጥኩ ብዘይ ልበይ ነቶም ምሳና ዝነበሩ ሰባት ተሰናቢተዮም ንኺድ ኢለ ብድድ ከም ዝብል ጌርካኒ። ኣብ ደገ ምስ ወጻና ናተይ ባህሪ ኸኣ ሓንሳብ ሓንሳብ ግርምቢጥ ይኾነኒ። ፍቕሪ ዕዉር እዩ ክብልዎ ሓቂ እዩ። ኣብ ውሽጢ ከምዛ ጨኒቕካኒ ዘየምሰኻ ናይ ምፍልላይ ሰዓት ስለ ዝኣኸለ ክናፍቐካ ጀሚረ። ኣሻበይ ወላእላ ኢለ ሰለምለም እናበልኩ ክጥምተካን ሸቶ ብራሽ ሒዘካ ክኸይድን ጀሚረ። ተወሳኺ ንስኻ እውን ብዛዕባ ናይ መጻኢ መደብካ ንፈለማ ኣብታ ምሸት ክትነግረኒ ስለ ዝጀመርካ ውሽጠይ ብሓጎስ ዝርው እየ ኢለ። ካባይ ተፈሊኻ ክትነብር ከም ዘይትደልን ኣብ ዝሓጸረ ግዜ መርዓ ክትገብር ከም ዘለና ገሊጽካለይ። ናይ ሽዑ ሓጎሰይ ፈጺመ ብቓላት ክገልጾ ኣይክእልን እየ። እቲ ምሉእ ምሸት ኣጥባተይ ክተናኽፈኒ ዘምሰኻ ለካ ሓቀኛ ፍቕርኻ ትገልጸለይ ስለ ዝነበርካ ኢለ ብውሽጠይ ተናሲሐ። ሓቂ ሓይሽ ሽዑስ ዋላ እቲ ቅድሚ መርዓ ነብሰይ ኣይትረኽቦን ኢኻ ዝበልኩኻ እውን ኣጣዒስኒ። በቃ ንግስቲ ዝኾንኩ ኮይኑ ተሰሚዕኒ። ሰኺረ ቁረስ ምራቕ ጭጭ ኣይበለንን። ክሳብ ክንድኡ ብእግርና ከም ዝተጓዓዝና ፈጺመ ኣይተፈለጠንን። እቲ በጺሕናዮ ዝነበርና ቦታ እውን ጽምዋ ምዃኑ እምበር ኣበይ ነይርና ኣይፈለጥኩን። ሃንደበት ድማ ዘረባኻ ደው ኣቢልካዮ። ኣብ ማእኸልና ስቕታ ዓሲሉ። እንታይ ከም ዝኾንካ ኣትሪር ኣቢልካ ሒዝካኒ። ከናፍረይ ምስ ከናፍርካ ኣላግብ ኣቢልካ ዓሚቕ ስዕመት ጀሚርካ። ኣነ እውን ሓቂ ሓይሽ ከናፍረይስ ክበቀልካ ኣይደለኹን። ናብታ ግራብ ዝነበሮ ጸልማት ስሒብካ ኣጸጊዕኻ ምስዓመይ ቀጺልካ። ክፈርሕ ጀሚረ። ምኽንያቱ ትንፋስካ ቁርጽ ቁርጽ ክብል ጀሚሩ። ኣእዳውካ ብትሕቲ ካምቻይ ኣእቲኻ ረጀይ ተሳጊርካ ንኣጥባተይ ብሓይሊ እንዳደረዝካ ኣሕሚምካኒ። ናይ ነገር ደሓን ከም ዘይኮንካ ስለ ዝበርሃለይ ብትሑት ድምጺ "ፍቕረይ ናተይ፣ ፍቕረይ ናተይ" እንዳበልኩ ከቀባጥረልካ ጀሚረ። ኣብ ዝኾነ ሰብ ዘይሓልፈሉ ቦታ ከም ዝነበርና ምስ ረኣኹ ምቅብጣር ጥራይ ምዃኑ ተስፋይ ፈሊጠ ከማኻ ኣብ ስምዒት ዝጠሓልኩ መሲለ ብምስዕዓም ግብረ መልሲ ሂበካ። ንስኻ ግን ኣብ ፍቕሪ ኣይነበርካን። እንስሳዊ ባህርኻ ብግህዶ ርኢኻዮ። ብሓይሊ ሞላጉም ስረይ ፈቲሕኻ ጥራሕ ዕርቃነይ ኣውጺእኻኒ። እንታይ ትገብር ኣለኻ እንዳበልኩ ብሓውሲ ለመናን ፍርሕን ቃላት እንዳ ኣድመጽኩ ከስምዐካ ፈቲነ። ንለመናይ ጸማም እዝኒ ሂብካ ኣቢኻ። ክከላኸል ፈቲነ፣ ዓቕመይ ግን ደኺሙ። ይዝከረኒ ክልተ ሳዕ ውይ ክብል። ብድሕሪኡ ግን ዝኾንክዎ ኣይፈልጥን እየ። ካብ መንደቕ ናብ መንደቕ ተናጉዐኒ፣ ኣብ ባይታ ትጎሰኒ ስለ ዝነበርካ ነብሰይ ኣመና ቆሲሉ ነይሩ። ብድሕሪ ሰለስተ መዓልቲ ተባራቢረ። ኣብቲ ደቂሰሉ ዝነበርኩ ዓራት ባባን ማማን ኩላቶም ኣሕዋተይን ከቢቦምኒ ነበሩ። ዝነበርክዎ ዓራት ናይ ገዛና ከም ዘይኮነ ፈለጥኩ። ኣበይ ከም ዝነበርኩ ሓቲተ መልሲ ካብ ስድራይ እናተጸበኹ ግን ሓደ በዓል ጻዕዳ ጋውን ኣብ ክሳዱ መስምዒ ሕሙማት ዘንጠልጠለ ዶክተር ምስ ተሓወሰና ኣብ ሆስፒታል ከም ዝነበርኩ ፈሊጠ። ብርቱዕ ቃንዛ እዩ ነይርኒ። ኣነ እኳ ክብረ ንጽህናይ ጥራይ ወሲድካ ዝገደፍካኒ መሲልኒ ነይሩ። ንስኻ ግን ንኻባኻ ዝደኸምኩ ፍጥረት ዓቕለይ ኣጽቢበ ብፍርሓት ረዳኢ ክጽውዓኒ እዩ ስለ ዝበልኩ ሰለስተ ሳዕ ብኻራ ወጊእኻ ሞይታ ኢልካ ኢኻ ገዲፍካኒ። ኣረይ መን ኢኻ ብሓቂ? ሓውየ ብእግረይ ደው ክብል ከባቢ ሽዱሽተ ወርሒ ወሲድለይ። ሓንቲ ፈራሕ ሞራላ ዝመታ ፍቕሪ ዝበህረራ ከኣ ኮይነ። ናብ ናይ ስነ ኣእምሮ ሓኪም እንዳተመላለስኩ እውን ሓገዝ ተራፒ ተዋሂብኒ። እቲ ንስኻ ዝገደፍካለይ ስምብራት ግን ካብ ውሽጠይ ይኹን ግዳማዊ ኣካላተይ ፈጺሙ መልጋስ ኣብዩ። ፖሊስ ካብ ሃገር ሃዲንካ ከም ዝወጻኻ ነጊሮምኒ። ብቐዳማይ ኣብ ንግደት መድሂነ ኣለም ናይ ገዛ ባንዳ ናብ እንዳ ቤተሰብ ምስ ከድኩ፣ ኣብቲ ትነብሩላ ሃገር ትነብር ሰብ፣ እታ ምስቲ ዓርክኻ ኣብ ቤት ቁርሲ ካቴድራለ ዝነበረት ጓል እያ ረኺባትኒ። ከይሓተትክዋ ብዘይ ድልየተይ ህላወኻን ትነብረሉ ቦታን ኣረዲኣትኒ። ድሕሪ 20 ዓመት ከመይ ጌራ ኣለልያትኒ እውን ብጣዕሚ እየ ተገሪመ። ሓዳር ጌርካን ኣርባዕተ ቆልዑ ከም ዝወለድካን እውን ኣውኪኣትኒ። ኣብ ልዕለይ ዘውረድካዮ በደል ዝፈለጠት ኣይመስለንን። ኣርባዕቲኤን ደቅኻ ኸኣ ኣዋልድ እየን ሰሚዐ። እታ በኹር ጋልካ እውን ጓል 16 ዓመት እንከላ ተዓሚጻ ከይኣኽላ ጠኒሳ ውላድ ደርብያትልካ ናይ ስነ ኣእምራዊ ጭንቀት ከም ዝገበረት ፈሊጠ። ብዙሕ ግዜ ናብ ቤት ፍርዲ ንዓማጺ ጎልካ ከሲስካ ትመላለስ ከም ዘለኻ እውን ነጊራትኒ። ካብ ፍርዲ በደልካ ሃዲምካስ ኣብ ቤት ፍርዲ ንፈጻሚ ገበን ከሲስካ ምምልላስካ ከኣ ኣስሒቕኒ። በቲ ኣብ ልዕሊ ጓልካ ዘጋጠመ ኣዝየ ሓዚነ። ኣነ ለይትን መዓልትን ንኣምላኽ ሕማቕ ናትካ ከርእየኒ ቀጻሊ እየ ክሳብ ሕጂ ዝልምኖ። ለመናይ ግን ክሳብ ሕጂ ኣይሰምዓንን። ንዓኻ እምበር ነተን ኣበር ዘይብለን ደቅኻ ክንዲ ፍረ ኣድሪ ጸገም ክወርደን ኣይምነየለንን እየ። ምናልባት ግን ኣምላኽ ብናቱ መገዲ ገይሩ ይቐጽዓካ እንተልዩ እውን ነዘን ንጹሃት ደቅኻ ዝልከመን ክኸውን ኣይነበሮን። ንዓይ ጓል 25 እንከለኹ ኢኻ ተጋሲስካኒ፣ ሞይታ ኢልካ ብኻራ ጎይሕካኒ ኸድካ። ሕጂ ጓል 45 ዓመት ኮይነ ኣለኹ። ኣብ ውሽጢ እዚ 20 ዓመታት ብዙሓት እዮም ንመርዓ ሓቲቶምኒ። ሕስብ እንተበልካዮኸ ከመይ ገይረ እሞ ሕራይ ክብሎም? መሳኪን ኣወዳት ብሰንክኻ ኩሎም ቀርኒ ዘለዎም እንስሳ ኮይኖም እዮም ዝረኣዩኒ። በቃ ኢለ ወዲ ዘይብሉ ህይወት ዝተረፈ ዕድመይ ክጸንሖ ምስ ነብሰይ ምሒለ እየ። ካልእ ከኣ እባ ዝረሳዕኩልካ፣ ባባ ካብ ፖሊስ ሃዲምካ ምስ ሰምዐ ብጓሂ ሓንቲ ጓሉ ከም ሓሙስ ተሓሚሱ ኣብ ዓመት ናይቲ ተካሊት ምሸት ዝዓመጽካኒ ክትሕጎስ ዓሪፉ እዩ። ማማ ኸኣ በጃኺ ተመርዓዊ ሓድጊ ግደፍ ኢላ ልምን እያ ተብለኒ። ብቐዳማይ ግን ጽግያተይ ንሓዋሩ ከም ዘብቅዐ ሞኖፖሳል ምስ ፈለጠት ቀቢጻ። ኣብ ማህጸነይ ዓኺኹ ቆልዓ ኮይኑ ዝወልድ ዘርኢ ወዲ ተባዕታይ ኣየፍቀድኩን። ብሰንክኻ መዓልታዊ ኣብ ርእሰይ ዘይሕከኽ ፍርሕን ቂምታን ጣዕሳን ሓቒፈ ይነብር ኣለኹ። ዝተረፈ ዕድመይ እውን ብኸምኡ እየ ንበይነይ ክነብሮ። ነዛ ደብዳበ ዝጽሕፈልካ ዘለኹ ከም ዘይሞትኩን ገበነኛ ኸኣ ይንዋሕ ይሕጸር ናይ ኢዱ ከም ዝረክብን ንኽትፈልጥ ኢለ እየ። ነዛ ደሃይካ ዝነገረትኒ ደብዳበ ናባኻ ትማልኣለይ ዘላ ጓል ግን ወላ ሓንቲ ሕማቕ ይኹን ጽቡቕ ብዛዕባኻ ኣይተዛረብክዋን። ጥራይ ነዛ ደብዳበ ኣብ ኢዱ ሃብለይ ጥራይ ኢለ እየ ተላብየያ። እዛ ደብዳበ ዝሰደልካ ዘለኹ ንንፉዓት ጸሓፍቲ ብመልክዕ መጽሓፍ ከሕትምዋ ክህቦም እየ። ሓቀኛ ታሪኽካ ብዙሕ ሰብ ክመሃረሉ ስለ ዝግባእ፣ ኣብቲ ንድርሰት ዝህቦ ቅዳሕ ከም ምሉእ ስምካ፣ ስም ወለድኻን መበቆል ዓድኻን ወሲኸ እየ ክህቦም። ደብዳበ ጽሑፈይ ትብጻሕ ናብ ቀታልየ ኢለ ዝጀመርኩላ ምኽንያት ትስሕቶ ኣይመስለንን። ብስጋ ሞይታ ኢልካ፣ ብስጋ ሞይታ ኢልካ ኢኻ ቀቲልካ ገዲፍካኒ። ግን ዕድል ኣይገበርኩን፣ ኣይሞትኩን። ብተስፋይ፣ ብእምነተይ፣ ብፍቕረይ፣ ብትብዓተይ ግን ብሕጂ እውን እታ ዝቐተልካኒ ምውቲ ስለ ዝኾንኩ እየ። ተፈጸመ። ጸሓፊ ፋርሻም። ዕለት 4 ወርሒ 10 2024።